ቀኒኹም? ደሓን ዶ ቀኒኹም? ክብሪ ንኣምላኽ ይኹን። ኩልኹም እንኳዕ ደሓን መጻእኩም ናብ ቤት እግዚኣብሔር። እቲ ሒዝናዮ ዘለና ትምህርቲ ካብ ግብረ ሃዋርያት ካልኣይ ምዕራፍ ኢና በጺሕና ዘለና፣ ጥቕሲ 41 ዘሎ ኢና ንርኢ ዘለና። ትማሊ ሰንበት እውን ገለ ክፋል ካብኡ ኣብ ሰንበት ተማሂርናዮ ኣሎና። ናቱ መቐጸልታ ድማ ሎሚ ክንቅጽሎ ኢና። ግብረ ሃዋርያት ካልኣይ ምዕራፍ፣ እቲ ጥቕሲ 41 42 ዘሎ ኢና ክንርኢ። ክብሪ ንጎይታ ይኹን። ኣብ 41 ምስ በጻሕና እንታይ ዝብል? እቶም ሽዑ ዘረብኡ ባህ ኢልዎም እተቐበሉ ተጠመቑ። እቲ ዘረብኡ ባህ ኢልዎም ዝብል ናይ ኢሞሽናል ነገር ከም ዘይኮነ፣ በቲ ቅድሚኡ ዘሎ ካብ ቄናን ወለዶ ደሓኑ እናበለ ብዙሕ ቃል መስከረሎም ዝብል ኣብ ጥቕሲ 40፣ ኣቐዲሙ እውን ኣጸቢቑ በቲ ቃል ኣምላኽ ብዛዕባ የሱስ ክርስቶስ ርኢና ኣለና። ህይወት የሱስ ርኢና፣ ሞት የሱስ ርኢና፣ ትንሳኤ የሱስ ርኢና፣ ምኽባር የሱስ፣ እዚ ኣርባዕቲኡ ዘርዚሩ ምስ ተዛረበ ኣብኡ ጠጠው ኣየበለን። ቀጺሉ ኣብ ጥቕሲ 4 ከም ዝነግረና፣ ካብዚ ቄናን ወለዶ እዚ ደሓኑ እናበለ ኸኣ ብዙሕ ቃል፣ ብዙሕ ዳያሎግ፣ ብዙሕ ዝርርብ ክሳዕ ዝርድኦም ሃዋርያ ጴጥሮስ ከም ዝመሃሮም፣ ናይ ሓደ ግዜ ስብከት ከም ዘይኮነ፣ ነዊሕ ሰዓታት ዝወሰደ፣ ነዊሕ ምይይጥ ዘለዎ፣ ዝርርብ ዘለዎ ከም ዝኾነ እሞ፣ ደሓር ኣብ 41 ክነግረና ከሎ፣ እቶም ሽዕኡ ዘረብኡ ባህ ዝበሎም ዝብሎም ዘሎ፣ እቲ ቃል ሓቂ ዝተጋህደሎም፣ ዝበርሃሎም፣ እዚ ልክዕ ትኽክል እዩ፣ ሓቂ እዩ ዝበሉ ሰባት ከኣ ክሳዕ 3000 ዝኾኑ ተረዲእዎም፣ ንጎይታ የሱስ ተቐቢሎም፣ ብማይ ጥምቀት ተጠሚቖም ኣብታ ማሕበር ከም ተጸንበሩ ይነግረና ኣብ ጥቕሲ 41 ማለት እዩ። ደሓር ኣብ ጥቕሲ 42 ምስ ከድና፣ እታ ናይ መጀመርያ ሕብረት፣ እታ ናይ መጀመርያ ቤተ ክርስቲያን ከመይ ኢላ ትነብር፣ ከመይ ኢላ ትኸይድ ከም ዝነበረት ይነግረና። እዚ ሕጂ ንዓና ኣብዚ ዘመን እዚ ዘላ ቤተ ክርስቲያን ከመይ እያ ክትከውን ዝግብኣ ቤተ ክርስቲያን ኢልና ክንሓትት ከለናስ ኣብ ግብረ ሃዋርያት ኢና ንምለስ ማለት እዩ። ልክዕ እታ ኣብ ግብረ ሃዋርያት እንሪኣ ማሕበር እያ እታ ትኽክለኛ ማሕበር መርኣይ ክትኮነና እተዋሃበትና እሞ፣ ኣብዚ ዘመን እዚ ኣብ 21 ክፍለ ዘመን ዘለና ኸኣ ካልእ ማሕበር ክንገብር፣ ካልእ ኣካይዳ ክንምህዝ፣ ካልእ ኣካይዳ ክንገብር ኣይንኽእልን ኢና። እቲ ሃዋርያት ዘርኣዩና፣ እቶም ደቂ መዛሙርቲ ጎይታ ዘርኣዩና፣ እቶም ቀዳሞት ዘርኣዩና ዝገበርዎ ንዕኡ ኢና ደጊምና ንገብሮ ማለት እዩ። ዋላ እንተተለወጥና፣ ዋላ እንተማዕበልና፣ ብዙሕ ነገራት እውን እንተመጸ፣ ሳይንስን ቴክኖሎጂን ከኣ እንተወሰኸ፣ ቃል ኣምላኽ ግን ምስ ሳይንስን ቴክኖሎጂን እንታይ ኣይከውንን እዩ? ኣይልወጥን እዩ። ዓብዩ ተባሂሉ ቃል ኣምላኽስ እንደገና ሞደርናይዝ ዝኸውን ነገር ኣይኮነን። ቃል ኣምላኽ ትማልን ሎምን ንዘለኣለም ህያው ኮይኑ ዝነብር ዘይልወጥ፣ ሰባት ክልወጡ ኣይልወጥ፣ ነገስታት ክልወጡ ኣይልወጥ፣ ሓድሽ ትምህርቲ ምዕባለን ክመጽእ ከሎ ምስቲ ምዕባለ ኣይምዕብል ኣይልወጥ፣ ሓቂ ኮይኑ ንዘለኣለም ጸኒዑ ዝነብር እዩ ቃል ኣምላኽ ማለት እዩ። ስለዚ ሰባት እንተመጹ ርዒሞም ኣብቲ ቃል ኣትዮም እዮም ክኸዱን ክጓዓዙን ዘለዎም እምበር፣ ነቲ ቃል ናብቲ ናቶም ክጠውይዎን ከምጽእዎን ኣይክእሉን እዮም። ከምኣ ዝገበሩላ መዓልቲ ካብ ኣምላኽ ከም ዝረሓቑ፣ ከምኣ ዝገበሩላ መዓልቲ ኣብ ቅድሚ ኣምላኽ ዘይቁኑዓት ምዃኖም፣ ከምኣ ዝገበሩላ መዓልቲ ፍርዲ ኣምላኽ ኣብ ልዕሊኦም ከም ዝኾነ፣ ኣብዚ ቃል እዚ ክንውስኽ ወይ ክንንኪ ወይ ከነመሓይሾ ከም ዘይንኽእል፣ እቲ ቃል ኣምላኽ ፍጹም ከም ዝኾነ እዩ ዝነግረና ማለት እዩ። ስለዚ ማሕበር ክርስቶስ፣ ሰበኻ ማሕበር፣ ኣብዚ ግዜ እዚ ኸኣ ከመይ ኢላ ክትመላለስ ኣለዋ ንዝብል፣ ሞደርናይዝ እናኾነት ካልእ ክትከውን ዘይኮነት፣ ትኽ ኢላ ናበያ ትምለስ? ናብታ ቀዳመይቲ ክፍለ ዘመን ዝነበረት ማሕበር ተመሊሳ፣ ንሳ ከመይ ኢላ እያ ትኸይድ ነይራ? እንታይ እያ ትገብር ነይራ? ኢላ ሓቲታ፣ ልክዕ ከምታ ንሳ ትገብሮ ዝነበረት፣ እታ ቀዳመይቲ ማሕበር ትገብሮ ዝነበረት እያ ክትገብር ዘለዋ። እቲ ፍቓድ ኣምላኽ፣ ፍጹም ፍቓድ ኣምላኽ ንማሕበሩስ እቶም ሃዋርያት ፈሊጦሞስ፣ ከምቲ ፍጹም ፍቓድ ኣምላኽ ንማሕበሩ ገይሮም፣ ምሂሮም እዮም ከይዶም። ማለት እዩ። ስለዚ ልክዕ ትምህርቲ ሃዋርያት ከዓ ከምኡ ከም ዝኾነ ኢና ንሪኦ ማለት እዩ። ሕጂ ብ41፣ ኣብ 42 ምስ መጻእና እታ ማሕበር ኣምላኽ ከመይ ትኸይድ፣ እንታይ ትገብር ከም ዝነበረት ኣብኡ ዘርዚሩ፣ ስጋዕ 47 ዘሎ ዘርዚሩ ነጊሩና ኣሎ። ኣብ 42 ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ነበሩ። ኣብ ኩሉ ነፍሲ ፍርሃት ኮነ፣ ብዙሕ ተኣምራትን ትእምርትን ድማ ብሃዋርያት ተገብረ። እቶም ዝኣምኑ ኩሎም ከኣ ብሓንሳእ ነበሩ፣ ዘለዎም ኩሉ እውን ብርኪ ነበረ። መሬቶምን ጥሪቶምን ይሸጡ፣ ንኹሎም ከኣ ከከም ዘድልዮም ይመቕልዎም ነበሩ። ኣብ ጸጽባሕ ብሕብረት ኣብ ቤት መቕደስ ከየቋረጹ ጸኒዖም ይእከቡ ነበሩ። ኣብ ኣባይቲ እንጌራ እናቆረሱ፣ ብሓጎስን ብጉሩህ ልብን ንኣምላኽ እናመስገኑ፣ ብሓንሳእ ኮይኖም ይበልዑ ነበሩ። ኣብ ኩሉ ህዝቢ ኸኣ ዕድል ነበሮም። እግዚኣብሔር ድማ ዝድሕኑ ኣብ ጸጽባሕ ኣብታ ማሕበር ይውስኽ ነበረ ኢሉ፣ እታ ቀዳመይቲ ማሕበር ከመይ ከም ዝነበረት ኣጸቢቑ ኣብኡ ብርዱእ ዝኾነ ቋንቋ ገይሩ ገሊጹልና ኣሎ። ስለዚ እተን ክግበራ ዝግብአን፣ እቶም ሃዋርያት ብቐጻልነት ጸኒዕካ ብኺዳናዊ ተወፋይነት ዝገብርወን ዝነበሩ እተን ኣርባዕተ ነገራት ተራቢልና ክንሪአን ኢና ማለት እዩ። እታ ቀዳመይቲ ኣብ ዝሓለፈ ጸኒዖም ነበሩ ዝብል እንታይ ምዃኑ፣ እቲ ጸኒዕካ ምንባር ናይ ሓደ መዓልቲ ዘይኮነስ ቀጻልነት ዘለዎ ህይወትካ ቀቢጽካ ትነብሮ ምዃኑ ርኢና ኣለና። ኣብዚ ዘለና ኩላህና ንክርስቶስ ክንስዕቦ ህይወትና ዝቐበጽና ኢና ኢለ ይኣምን ማለት እዩ። ሕጂ እዚኣ ቀታል እንተዝመጽእ እሞ ወይ ክሓዱ ወይ ክሓርደኩም እየ እንተዝብለና ኩላህና ንሕረድ እምበር ኣይንኽሕድን ኢና። ንኹሉ መርሚርናስ ዘዋጽኣና ምዃኑ ንሱ ፈሊጥና ኢና ስዒብናዮ። ስለዚ ኣብኣ ምስ በጻሕና፣ ኣብታ ክሮስሮድ ምስ በጻሕና እውን ነፍስና ቀቢጽና፣ ዝሰዓብናዮ ስለ ዝኾነ ኣብታ ናይ ሞት መስቀል ምስ በጻሕና እውን ነፍስና ቀቢጽና ኢና ንስዕቦ ማለት እዩ። ሓደ ወዲ 85 ዓመት ሰብኣይ ኣማኒ ኣብቲ ናይ ኮሚኒስት ግዜ ሒዞም ንጎይታ ክሓዶ ኢሎሞ። ክሓዶ ወዲ 85 ዓመት እዩ። ንጎይታ ከዓ ሙሉእ ህይወቱ ሙሉእ ዘመኑ ዝሰዓበ ሰብኣይ እዩ። ኣብ ቅድሚኡ ከዓ ወድኻ ክንሓርዶ ኢና ኢሎም። ነዚ ወድኻ ክንሓርዶ ኢና፣ ወይ ትኽሕድ ወይ ወድኻ መውት ኢሎሞ። ድላይኩም ግበሩ። ኣነሲ ንምሉእ ዘመነይ ክሒድንን ጠሊምንን ዘይፈልጥ ጎይታስ ሕጂ መወዳእታ ግዜ ኣነ ክጠልሞስ ኣይኮነለይን እዩ። ሕረድዎ እምበር ኣነስ ኣይክሕዝን እየ ኢልዎም። ትኽክለኛ ዝኾነ ታሪኽ እዩ እዚ። ስለዚ ክሳዕ ክንድዚ ህይወቶም ቀቢጾም እዮም እቶም ቀዳሞት ስዒቦሞ። ኣብዚ ዘመን እዚ ዘለና ድማ ከምኡ ኢና። ተለወጠ ነገር የለን። ምእንቲ እምነቶም ኣብ ቤት ማእሰርቲ ንነዊሕ ዓመታት ዝተኣስሩ ኣለውና። ገና እውን ዝእሰሩ ከዓ ክህልዉ እዮም። እታ ናይ መወዳእታ ሰዓት ክሳዕ እትመጽእ ጎይታ መጺኡ ብጽድቂ ክሳዕ ዝፈርድ ኣብ ዝተፈላለየ ቦታ ሕጂ እውን ከይተረፈ ብዳርባ እምኒ ተቐቲሎም ዝሞቱ፣ ብመቑሕ ዝእሰሩ፣ ዝተፈላለየ መግረፍቲ ዝግረፉ፣ ዝጽረፉ፣ ዝንጸሉ፣ ሳይኮሎጂካል ፕሮብለም ክህልዎም ዝገብርዎም መዓት እዮም፣ ብዙሓት እዮም። ብሓንቲ ዝኽሰሱላ ንክርስቶስ ስለ ዝሰዓቡ፣ ናይ ጎይታ ስለ ዝኾኑ፣ ብኻልእ ኣይክሰሱን እዮም፣ ብሓሶት ኣይክሰሱን እዮም፣ ብስርቂ ኣይክሰሱን እዮም፣ ብምግፋዕ ኣይክሰሱን እዮም። ሓንቲ ዝኽሰሱላስ ብእምነቶም እዮም ዝኽሰሱ። ብእምነቶም ተኸሲሶም ከዓ ህይወቶም ዝህቡ ዘለዉ በዛ ሰዓት እዚኣ ኣብ ዝተፈላለየ ቦታ ኣብ ዓለም ምልስ ኢልና ክንርኢ ከለና ቁፅሮም ሒደት ከም ዘይኮኑ ኢና ንረክብ። ኣብ ናይ እምነት ጀጋኑ ኣብ ዕብራውያን ምዕራፍ 11 ከነንብብ ከለና ኩሉ ይነግረና። ኩላቶም ምእንቲ ጎይታ ኢሎምሲ እዛ ዓለም እዚኣ ንዕኦም ዘይትበቅዕ ከም ዝኾነት ተረዲእዎም። ስለ ጎይታ ኢሎም ኮለል ከም ዝበሉ፣ ኣብ ጎዳ ጉድን ኣብ በዓትን ከም ዝነበሩ፣ ከም ዝጠመዩ፣ ከም ዝዓረቑ፣ ኣጎዛ ኣባጊዕን ዲኖ ኣጣልን ተኸዲኖም ከም ዝጸበቦም፣ ብሰይፍ ከም ተቐንጸሉ፣ ብመጋዝ ከም ተመገዙ፣ ብዙሕ መከራ ከም ዝረኸቡ እቲ ቃል ኣምላኽ ይነግረና እሞ፣ ዓለምሲ ንዕኦም ኣይትበቅዕን ስለ ዝኾነት፣ ንዓና ዓለም ኣይትበቅዕን እያ። ብቕዓትና የሱስ እዩ። ዕጋበትና የሱስ እዩ። ክብረትና የሱስ እዩ። ህይወትና ቀቢጽና ንስዕቦ ዘለናስ ትርጉም ኣለዎ፣ ተስፋ ዘለዎ ምስዓብ፣ ትንሳኤ ካብ ምዉታት ዘለዎ ምስዓብ፣ ናይ ዘለኣለም ህይወት ዘለዎ ተስፋ ዘለዎ ስለ ዝኾነ ህይወትና ቀቢጽና ኢና እንስዕብ ማለት እዩ። ክብሪ ንኣምላኽ ይኹን። ስለዚ ብቐጻልነት ብኸምዚ ዓይነት ተወፋይነት፣ ኪዳናዊ ተወፋይነት ብዘለዎ ብጽንዓት፣ እቶም ሃዋርያት ኣብቲ ከባቢኦም ብዝኸውን ብዘየገድስ ኩሉ ኩነታት እናኾነ ከሎስ፣ ንሳቶም ግና ብትምህርቲ ሃዋርያትን ብሕብረትን ብምቑራስ እንጌራን ብጸሎትን ጸኒዖም ብኪዳናዊ ተወፋይነት ብቐጻሊ ይኸዱ ከም ዝነበሩ እቲ ቃል ኣምላኽ ይነግረና። እቲ ቀዳማይ ዝገብርዎ ዝነበሩ ነጥቢ ክንሪኦ ሕጂ ትምህርቲ ሃዋርያት ዝብል፣ እቲ ትምህርቲ ሃዋርያት ዝብል፣ ብትምህርቲ ሃዋርያት ከኣ ጸኒዖም ነበሩ ይብለና። እታ ዕውቲ ወይ ከኣ ጥዒቲ እትበሃል ሰበኻ ማሕበር፣ እታ ጥዒቲ ክትበሃል ትኽእል ሓንቲ ቤተ ክርስቲያን ብምንታይ እያ ጥዒቲ ትበሃል? ብመዝሙር ኣይኮነትን። ኣካል እቲ ኩሉ ዝግበር እንድዩ። እታ ጥዕና ዘለዋ ቤተ ክርስቲያን ትምህርቲ ሃዋርያት ትምህር ቤተ ክርስቲያን እያ። ኣብ መጽሓፍ ቅዱስ ከነንብብ ከለና፣ እቶም ሓሙሽተ ኦፊስ ኣብ ኤፌሶን 4ይ ምዕራፍ ተጻሒፎም ዘለዉ፣ ቅድሚ ሕጂ እውን በብተራ ዝረኣናዮም፣ ሃዋርያት፣ ነቢያት፣ ወንጌላውያን፣ ጓሶት፣ መምሃራን፣ እዚኦም ኩሎም ሓደ ኮመን ዲኖሚኔሽን ኣለዎም። ሓደ ቀንዲ ረቋሒ ኣሎ። ሓደ ሃዋርያ እንተኾይኑሲ መፍለጢኡ ሓደ ረቋሒ ኣሎ። ነቢ እንተኾይኑ መፍለጢኡ ሓደ ረቋሒ፣ ዓቢ ረቋሒ ኣሎ። ወንጌላዊ እንተኾይኑ መፍለጢኡ ሓደ ዓቢ ረቋሒ ኣሎ። ጓሳ እንተኾይኑ መፍለጢኡ ሓደ ረቋሒ ኣሎ። መምህር እንተኾይኑ መፍለጢኡ ሓደ ረቋሒ ኣሎ። ንኹሎም ከኣ ኮመን እዩ። ንሱ ድማ ነቲ ቃል ኣምላኽ ብቕንዕና ክመቕሉ ዝኽእሉ ሰባት ክኾኑ ኣለዎም። ቃል ኣምላኽ ዘይምህር ሃዋርያ ክኸውን ኣይክእልን እዩ። ቃል ኣምላኽ ክምህር ዘይክእል ነቢ ክኸውን ኣይክእልን እዩ። ቃል ኣምላኽ ክምህር ዘይክእል ወንጌላዊ ክኸውን ኣይክእልን እዩ። ቃል ኣምላኽ ብትኽክል ክትርጉሞን ክመቕሎን ዘይክእል ጓሳ ክኸውን ኣይክእልን እዩ። መምህር ክኸውን ኣይክእልን። ነቲ ቃል ብትኽክል ከይመቐለ ነቢ ክኸውን ኣይክእልን። ስለዚ ነቢያት ኢልና ንጽውዖም መጀመርያ እቲ ጻውዒቶም ነቲ ቃል ኣምላኽ ምትርጓም፣ ኢንተርፕሬት ክገብርዎ ኣለዎም። እቲ ሕጊ ኣንቢቦም፣ እቲ ቃል ኣምላኽ ኣንቢቦም እንታይ ማለት ምዃኑ ነቲ ህዝቢ ምንጋር እዩ እቲ ቀዳማይ ስርሖም። ካልእ ኣይኮነን ማለት እዩ። እግዚኣብሔር ይብለካ ኣሎ ዝብል ጥራይ ኣይኮነን ነቢ ዝገብሮ። ሓደ ጽሑፍ ምስ ጸሓፍኩሲ ሓደ ሰብ እንታይ ኢሉኒ፣ እግዚኣብሔር ተዛሪቡካ እንተኾይኑሲ እግዚኣብሔር ይብል ኣሎ ኢልካ ዘይትጅምሮ ኢሉኒ። እግዚኣብሔር ይብል ኣሎ እንተ ዘይበልኩኸ ኣብ ታሕቲ እንተገበርኩዎ ከምዝን ከምዝን ምስ በልኩስ እዚሲ ቃል ኣምላኽ እዩ እንድሕር ኢለ ተወዲኡ። ስለዚ ከምኡ ስለ ዝበልኩ ነቢ ክኸውን ማለት እዩ። እግዚኣብሔር ይብል ኣሎ ስለ ዝበልኩ እግዚኣብሔር ይብል ኣሎ ኢልካስ ብዙሕ ይበሃል ማለት እዩ። ስለዚ እቶም ነቢያት ይኹኑ፣ እቶም ሃዋርያት ይኹኑ፣ እቶም ወንጌላውያን ይኹኑ፣ እቶም ጓሶት ይኹኑ፣ እቶም መምሃራን ይኹኑ፣ ነቲ ቃል ኣምላኽ ኤክስፖዝ ክገብርዎ፣ ከውፅእዎ፣ እቲ ኣምላኽ ኣቐዲሙ ብሃዋርያት ዝሃበና ቃልሲ ኣውፂኦም ከፍልጡና፣ እንታይ ይብል ከም ዘሎ ሃዋርያ ጳውሎስ ክጽሕፎ ከሎ በታ ዝጸሓፈላ መዓልቲ ክብሎ ዝደለየ ሓሳቡ ረኺቦምሲ እዚ ማለት እዩ ኢሎም ክነግሩና፣ ብቕንዕና ነቲ ቃል ኣምላኽ ክመቕልዎ ዝኽእሉ ክኾኑ ኣለዎም። ብቕንዕና እንተዘይመቒሎሞ ግና ዘይቁኑዓት እዮም። ኣብ ቅድሚ እቲ ንህያዋንን ምዉታንን ክፈርድ ስልጣን ዘለዎ ጎይታ፣ ኣብ ቅድሚኡ ኾይንካ ከም ትምህር ዘለኻ ኾይንካ እናሓሰብካ ነቲ ቃል ኣምላኽ ንገሮ ኢልዎ ንጢሞቴዎስ። ብቕንዕና ኣብ ቅድሜኻ የሱስ ክርስቶስ እቲ ህያው ዝኾነ ንህያዋንን ንምዉታትን ዝፈርድ ኣብ ቅድሜኻ ከም ዘሎ ኾይንካስ ነቲ ቃል ኣምላኽ ንገሮ። ቅንዕና ብዘለዎ ብትኽክል ከምቲ ዝብሎ ጌርካ ካልእ ናትካ ነገር ከይወሰኽካ ወይ ንሓሳብካ መደገፊ ከይገበርካዮ ከምቲ ኮይንዎ ዘሎ ከምቲ ኢልዎ ዘሎ ቃል ኣምላኽ ጌርካስ ከምኡ ጌርካ ንገልጎ። ስለዚ እቶም ሃዋርያት ከምኡ ገይሮም ነጊሮም እቲ ቃል ኣምላኽ ሂቦምና። ሓንቲ ጥዒቲ ሰበኻ ማሕበር ድማ ጥዒቲ ምዃና እትፍለጥ ትምህርቲ ሃዋርያት ብቐዳምነት ሰሪዓ እትምህር ሰበኻ ማሕበር እያ። ብዘይ ምስምስ ነቲ ቃል ሓቂ ንትምህርቲ ሃዋርያት ለይትን መዓልትን ንምምሃርን ንምስባኽን ንምግላጽን ብትኽክል ንምትርጓምን እትተግህ ሰበኻ ማሕበር ንሳ ኣብ ቅድሚ ኣምላኽ እትነኣድ ንሳ ጥዒቲ ሰበኻ ማሕበር ተባሂላ እትጽዋዕ። ሃዋርያ ጳውሎስ ንጢሞቴዎስ ክምዕዶ ከሎ ኣብ ትምህርቲ ሃዋርያት ክብደት ሂቡ ከቕልበሉ ሓሊፉ ድማ ነቲ ትምህርቲ ሃዋርያት ክምህሩ ንዝኽእሉ እሙናት ሰባት ሓላፍነት ክህብ እዩ ኣጠንቂቕዎ። ክብደት ክቦ ነቲ ትምህርቲ ክንሪኦ ኢና። ንጢሞቴዎስን ንቲቶስን ሃዋርያ ጳውሎስ ከይሰልከየ ደጋጊሙ ዝመዓዶም ነገር እንተሎ እዚ ትምህርቲ ሃዋርያት ሓዙ ኢልዎ። ስለዚ ከይሰልከዩ ነቲ ትምህርቲ ሃዋርያት ክነግርዎ ነጊሩ ኣሎ። ንጢሞቴዎስ ኣብኡ ከድህብ ከቕልበሉ እሞ ንእሙናት ከዓ ነቲ ትምህርቲ ክምህሩ ዝኽእሉ ሰባት ከዓ ሓላፍነት ዴሊጌት ክገብር ሪስፖንሲቢሊቲ ክህብ ነቲ ዝመጽእ ወለዶ ቅጽል ምእንቲ እዚ እሙናት ንዝኾኑ ንሱ ምስ ከደ ክቕጽልዎ እቲ ትምህርቲ ንኻልኦት ክህብ። ሓደ ግዜ ቤተ ክርስቲያን ከምኡ ምግባር ምስ ገደፈት እንታይ እያ ኮይና? The dark age ንብሎ ናይ ቤተ ክርስቲያን ናይ ጸልማት ዘመን ኣሎ ብታሪኽ። ሰባት ዴሊጌት ከይተገብሩ እሙናት እቲ ትምህርቲ ሃዋርያት ክምህርዎ ሓላፍነት ከይተዋህቡ እቶም መሃርቲ ከዓ ካብቲ ትምህርቲ ሃዋርያት ኣላጊሶም ናብ ካልእ ምስ ከዱ እቲ ቃል ኣምላኽ ኩሉ ጠፊኡ ካልእ ትምህርቲ ክመሃር ከም ዝጀመረ ሰብ እቲ ምድሓን ብጎይታ ብኢየሱስ ክርስቶስ ዝብል ፈጺሙ ሃሲሱ ጠፊኡ። እዞም ፕሮቴስታንት ተቃወምቲ ማለት እዩ፣ ፕሮቴስታንት ኣብ ክርስትና ፕሮቴስታንት ዝተላዕሉ ምስ ጠፍአት እግዚኣብሔር ዘለዓሎም ባዕሉ እዮም። ቤተ ክርስቲያን ኣብ ካልእ ምምሃር ትምህርቲ ሃዋርያት ሓዲጋ ኣብ ካልእ ነገር መጽደቕ መገዲ ብዙሕ ገንዘብ እንተለካ ትገዝእ ጽድቂ፣ ብዙሕ ጽድቂ እንተኣከብካ ገሊኡ ጽድቅኻ ከዓ ንቤተሰብካ ነዝማድካ ትሸጠሎም ትህቦም ዝብል ዓይነት ትምህርቲ ኣብ ከምኡ ሓሸውየ ኣትያ ዝጸድቁ ሰርቲፊኬት ክትቦም ጀሚራ ኣብ ምድሪ ኸላ። እስኻ እንድሕር ገዚእካ እታ ሰርቲፊኬት በታ ሰርቲፊኬትካ መንግስተ ሰማያት ትኣቱ። ቤተ ክርስቲያን ሽዑ እዚ ዕዝዕድ ዝትገብረሉ ዝነበረ ዳርክ ኤጅ ናይ ጸልማት ናይ ቤተ ክርስቲያን ዘመን ተባሂሉ ይጽዋዕ። ሉተር ኣብዚ ግዜ እዚ እዩ ተላዒሉ ማለት እዩ። ሉተር ንገዛእ ርእሱ እግዚኣብሔር እዩ ብተኣምራታዊ መገዲ ጸዊዕዎ። ነዚ ዕላማ እዚ እዩ ጸዊዕዎ። ንሱ ፈራዳይን ጠበቓን ክኸውን እዩ ዝደሊ ነይሩ። ኣቦኡ ከዓ ሃይማኖታዊ ክኸውን ኣይደለዮ። ፈጺሙ ጋዕዝዩ ስለ ዝረኣዮ ኣቦኡ ነቲ ናይ ቤተ ክርስቲያን ነገር ፈጺሙ ወዱ ኣብኡ ክኣቱ ይደለዮ። ንወዱ ኣብ ትምህርቲ ናይ ሕጊ ወሲዱ ተማሂሩ ፈራዳይ ክኸውን ሓሲቡ ንሉተር። ሉተር ክኸይድ ከሎ ግን ከምቲ ኣብ ታሪክ ዝነግረና በርቂ እዩ ሃሪምዎ ኣብ መገዲ። በርቂ ምስ ሃረሞ ምስ ወደቐ ሞትን ህይወትን ምስ ኮነ፣ "ዎ እግዚኣብሔር ካብዚኣ ጥራይ ኣውፃኒ እምበር ሙሉእ ዘመነይ ንዓኻ ከገልግለካ" ኢሉ ቃል ኣትዩ፣ ብኣኣ እዩ ኣትይዋ። "ድሓር ከገልግለካ ኢለ እሞ ኣበይ ከገልግሎ?" ምስ በለ ኣብ ናይ ካቶሊክ ቤተ ክርስቲያን ይኸይዱ። ባድረ ክኸውን ከይዱ ማለት እዩ። ርእሱ ሂቡ ፈላሲ ክኸውን። ኣብኡ ምስ ከደ ከዓ እንተረኣዮ ከዓ ጨኒቕዎ። ኣተሓሳስብኡ ናይ ቤት ፍርዲ ስለ ዝሓስብ ኣምላኽ ፈራዲ እዩ። ኩሉ ግዜ ሓንቲ ጎደሎ ዘይብልካ ኮይንካ ክትርከብ ኣለካ ኢሉ እንተተጠንቀቐ እንተወደቐ፣ እንተተጠንቀቐ እንተወደቐ ዓቕሉ ጸቢብዎ። "ኦ ኣምላኽ፣ ንስኻ ኣብ ሰማይ ኮይንካ ጨካን ኢኻ፣ ከማኻ ጨካን ኣይረኣኹን። ከመይ ኢለ ንዓኻ ክዕግበካ እየ? ንጽድቅኻስ ከመይ ገይረ ክመልኦ እየ?" ኢሉ። ድሓር ኮፍ ኢሉ መጽሓፍ ቅዱስ ከንብብ ከሎ፣ ካብ ብሉይ ኪዳን ዘፍጥረት ጀሚሩ ከንብብ ኣብ ሮሜ ምስ በጽሐ፣ "ጻድቕ ግና ብእምነት እዩ ዝነብር" ዝብል ቃል ኣብ ልቡ ሬቨሌሽን ኮይኑ ኣትዩ። ኣሜን። ኣብ ውሽጡ ኣትዩ። ደሓር 100 ቲስስ ጽሒፉ፣ ጽድቂ ብጸጋ ብኣምላኽ ብጎይታ ብምእማን ጥራይ እምበር ብግብሪ ከም ዘይኮነ፣ ነቲ ቃል ኣምላኽ እናመርመረ እናውጽኦ፣ ሮሜ ብምሉኡ ኣንቢቡ ክገልጾ ምስ ጀመረ፣ ተቃውሞ መጺኡ፣ ፕሮቴስት ገይሩ። ኣምላኽ ኣድሒንዎ ከኣ ወጺኡ። ካብኡ ዝጀመረ ፕሮተስታንት ተባሂሉ፣ ሰይጣን ወሲድዎም ይብልዎ ማለት እዩ፣ እቶም ገዲፎምዎም ዝኸዱ። ናይ ኣጋንንቲ እዩ ኢሎሞ። ከምኡ ኢሉ ምስ ከደ ድማ እታ ብርሃን ሽዑ ተሲኣ፣ ቤተ ክርስቲያን ተላዒላ። ብጎይታ ብጸጋ ብእምነት እዩ ምድሓን እምበር ብሕጊ ግብሪ ኣይኮነን፣ ብምግዛእ ሰርቲፊኬት ኣይኮነን፣ ብኻልእ ኣይኮነን፣ በዝን በዝን ኣይኮነን። ሰብ ተነሲሑ ካብ ሓጢኣቱ በቲ ጎይታ ኢየሱስ ዝኸፈሎ መስዋእቲ ኣሚኑ ካብ ናይ ዘለኣለም ሞት ክድሕን ይኽእል እዩ። ሕድገት ሓጢኣት ክረክብ ይኽእል እዩ። ኣብ ቅድሚ ኣምላኽ ክጸድቕ ይኽእል እዩ። ቃል ኣምላኽ እዚ እዩ ዝምህር ኢሉ ኣዳዕዲዑ ክምህር ጀሚሩ ማለት። ትምህርቲ ሓቂ፣ ትምህርቲ ሃዋርያ ክምህር ጀሚሩ። ንዓይ ንዓኻትኩም ባብ ከፊቱልና። እግዚኣብሔር ረድዩና። ከምቶም ካልኦት ኣብኡ ምኣተና እሞ ንሕና እውን ኣብቲ ጸልማት ምኾለልና፣ ምስኦም ከዓ ምጠፋእና ነርና። እግዚኣብሔር ግን ንዕኡ ዝኾኑ ሰባት የልዕል ማለት እዩ። ስለዚ ቤተ ክርስቲያን እቲ ሓቀኛ ትምህርቲ ሃዋርያት ነቲ ዝመጽእ ወለዶ ብትኽክል እናመሃረት፣ ትምህርቲ ሃዋርያት ነቲ ዝመጽእ ወለዶ ከተሕልፈሉ ክትክእል ኣሎ። ክኮላለፍ የብሉን። ስለዚ እታ ቀዳመይቲ ቤተ ክርስቲያን ጸኒዓ ትምህርቲ ሃዋርያት ትምህር ከም ዝነበረት ይነግረና። ስለዚ ንጢሞቴዎስ ክነግሮ ከሎ፣ ነዚ ትምህርቲ እዚ ንስኻ መሃሮ፣ ክምህሩ ንዝኽእሉ እሙናት። ኩላና እስኪ እሙናት ንበል። እሙናት። ሕድሪ ሃቦም። ሕድሪ ንእሙናት። ሕድሪ ንእሙናት፣ ንዝንጉዓት ኣይኮነን፣ ንዘላግሱ ኣይኮነን። ንእሙናት ብትኽክል ብቕንዕና ነቲ ቃል ኣምላኽ ከየመሳምሱ ብትኽክል ዝምህርዎ፣ ኣብ ካልእ ዘየላግሱ ንዕኦም ሕድሪ ሃቦም ኢልዎ። ኣብ ካልኣይ ጢሞቴዎስ ካልኣይ ምዕራፍ ጥቕሲ 2 ኢና ንረኽቦ። እዚ ድማ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ትምህርቲ ሃዋርያት ድማ ንኻልኦት ክምህሩ ዝከኣሎም እሙናት ሰብ ሕድሪ ሃቦም ይብል። ንጥዕና ሰበኻ ማሕበርን ንዕብየት ሰበኻ ማሕበርን ኪዳናዊ ተወፋይነት ንትምህርቲ ሃዋርያት ኣዝዩ ኣገዳሲ ነገር እዩ። ሃዋርያ ጴጥሮስ ኣብ ቀዳማይ ጴጥሮስ ካልኣይ ምዕራፍ፣ እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ፣ ብእኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። ሕዋስ ዘይብሉ እስከ ንበል። ሕዋስ ዘይብሉ፣ ሕዋስ ኣሎ ማለት እዩ። ሕዋስ ዘይብሉ መንፈሳዊ ጸባ፣ ከም ቆልዓ፣ ከም ሓድሽ ነቲ ጸባ በሃግዎ ብምባል ንምድሓን ዘዕቢ ቃል እግዚኣብሔር ምዃኑ ይእምት። ህፃን ንጸባ ኣዲኡ ሃነፍነፍ ከም ዝብል፣ ማሕበር ኣምላኽ ድማ ንትምህርቲ ሃዋርያት ሃነፍነፍ ክትብል ይግባእ። ክትመሃሮን ክትምህሮን ዝከኣላ ጸዓት ክትገብር ይግባእ። መንፈሳዊ ጥዕና ኣመንቲ ብቓል ኣምላኽ እዩ ዝመጽእ። ነፍሲ እትድሕን፣ ነፍሲ እትልወጥ ብቓል ኣምላኽን ብመንፈስ ቅዱስን ጥራሕ እዩ። ስርዓት ዘለዎ ኣካይዳ ዝምዕብል ብትምህርቲ ሃዋርያት እዩ። ኣመንቲ ደግታት ዝኾኑ ብትምህርቲ ሃዋርያት እዩ። ኣመንቲ ብቅድስና ክመላለሱ ዝኽእሉ ብትምህርቲ ሃዋርያት እዩ። ጥዑይን ቁኑዕን እምነት ዝርከብ ብትምህርቲ ሃዋርያት እዩ። ብጥበብ ሰብ፣ ብምብዛሕ ፕሮግራም፣ ብፎርሙላ ወዘተ ነፍሲ ሰብ ኣይትድሕንን እያ። ነፍሲ ሰብ እትድሕን ብትምህርቲ ሃዋርያት እዩ። ማሕበር ኣምላኽ ፍቓድ ኣምላኽ እትርድኣሉ ትምህርቲ ሃዋርያት እዩ። ኣብ ሮሜ ምዕራፍ 12 ክነግረና ከሎ፣ እቲ ሰናይን ባህ ዘብልን ሙሉእን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር፣ ነዛ ዓለም እዚኣ ኣይትምሰልዋ ይብለና። ንኣእምሮ ሰብ ዝሓጽቦ፣ ንኣእምሮ ሰብ ዘሐድሶ፣ ንኣእምሮ ሰብ ዝቕድሶ፣ ዘጽርዮ፣ ንሓሳብ ዝልውጥ ትምህርቲ ሃዋርያት እዩ። እቲ ማይንድና እውን ክቕይሮ እንተ ደኣ ኮይኑ፣ ክቕየር፣ ተቐይሩስ ፍቓድ ኣምላኽ ክፈልጥ እንተኾይኑ፣ ቃል ኣምላኽ የድልዮ። ንኣእምሮ ሰብ ዝሓጽቦ፣ ዘጽርዮ፣ ዝቕድሶ ቃል ኣምላኽ እዩ። ናይ ደቂ ሰባት ትርእዮተ ዓለም ክቕይሮ ዝኽእል ትምህርቲ ሃዋርያት እዩ። እቲ ወርልድ ቪው ዝቕይሮ፣ ሶሳይቲ ይቕይር፣ ካልቸር ይቕይር፣ ይልውጥ ቃል ኣምላኽ። ናይ ኣሜሪካ ታሪክ ሂስትሪ እንድሕር ኣንቢብና ናይዛ ዓዲ፣ ነዛ ዓዲ እቲ ናይ ፖለቲካ ሲስተም፣ እቲ ዘሎ ሕግታቶም ኩሉ፣ እቲ ጽቡቕ ሕግታቶም ካበይ እዩ መጺኡ እንድሕር ኢልና፣ ካብ ፑልፒት ናይ ቤተ ክርስቲያን እዩ መጺኡ። ቤተ ክርስቲያን ብቕንዕና ነቲ ቃል ኣምላኽ ለይትን መዓልትን ምስ መሃረቶ፣ ምስ መሃረቶ፣ ምስ መሃረቶ፣ ሰባት እንታይ ክኾኑ ጀሚሮም? እናተለወጡ፣ እቲ ርእዮተ ዓለም ናቶም፣ እቲ ኣንደርስታንዲንግ፣ እቲ ማይንድ ናቶም ናይ ኣምላኽ ሓሳብ ክሓስብ ዝኽእል እናኾነ፣ እናተለወጠ ምስ ከደ፣ በቲ ዝተለወጠ ኣእምሮኦም ገይሮም ሕጊ ክጽሕፉ ከለዉ ሲ ፍትሒ ዘለዎ ሕጊ ክጽሕፉ ክኢሎም። ፍትሒ ዘለዎም መራሕቲ ተላዒሎም። ብቓል ኣምላኽ እተሓጽበ ኣእምሮ ዘለዎም፣ ቅንዕና ዝደሊ፣ ንድኻ ዝድንግጽ ልቢ ዘለዎም ካብ ማሕበር ኣምላኽ እዮም ዝትንስኡ። ማሕበር ኣምላኽ ትተዋህባ ፑልፒት እንተ ደኣ ብግቡእ ዘይተጠቒማትሉ፣ እንታይ ይኸውን? ግፍዒ ኣብ ምድሪ ይነግስ። ገፋዕቲ ጸብለል ይብሉ፣ ገፋዕቲ ነገስታት ይኾኑ፣ ገፋዕቲ ፈረድቲ ይኾኑ፣ ገፋዕቲ መኳንንቲ ይኾኑ። እቲ ቃል ኣምላኽ እንድሕር ደኣ ተማሂሩ ብግቡእ ግን፣ እቲ ሕብረተሰብ፣ እቲ ተሓሳስብኡ፣ እቲ ወርልድ ቪው ናቱ፣ እቲ ርእዮተ ዓለም ናቱ ይልወጥ እዩ። እቲ ቃል ኣምላኽ ብምሕዳስ ሓሳብኩም እንታይ ኩኑ? ተለወጡ እምበር ነዛ ዓለም እዚኣ ኣይትምሰልዋ። ናይ ዓለም ሲስተም ኣይምልኣዮ ኣእምሮኹም። ናይ ኣምላኽ ሲስተም ክምላእ ኣለዎ እቲ ኣእምሮ። ናይ ኣምላኽ ሲስተም ከኣ እዩ ፍትሒ ዘምጽእ። ናይ ኣምላኽ ሲስተም እዩ ድንጋጽ ዘለዎ፣ በረኸት ዘለዎ፣ ቅንዕና ዘለዎ ዘምጽእ። ኮራፕትድ ዝኾነ ማይንድ እዩ ዘለዎ ሰብ። ድኹም ኣእምሮ እዩ ዘለዎ ሰብ። ብሓጢኣት ዝረኸሰ ኣእምሮ እዩ ዘለዎ ሰብ። ስለዚ እቲ ኣእምሮኡ ክሕደስን ክልወጥን እንተኾይኑ እንታይ የድልዮ? ትምህርቲ ሃዋርያት። ትምህርቲ ሃዋርያት ቃል ኣምላኽ ጥራይ እዩ ነእምሮ እንታይ ክገብሮ ዝኽእል? ክሓጽቦን ከጽርዮን ክልውጦን ዝኽእል። ኣተሓሳስብኡ ሰብ ይቕየር። ቀራን ዝነበረሲ ርሕሩሕ ይኸውን ማለት እዩ። ተሓሳስብኡ ጨካን ዝነበረ ርሕሩሕ እናኾነ፣ ደንጋጺ እናኾነ ይኸይድ። ስሱዕ ዝነበረ መማቐሊ እናኾነ ምምቓል። ናይ ዓለም ናብራ እሳ ጥራይ እያ ዝብል ዝነበረስ ናይ ዓለም ናብራ ሓጺር እዩ። ኣብዚ ሓጺር ናይ ዓለም ናብራስ እንታይ ጽቡቕ ክገብር እኽእል፣ ንሰብ ዝረብሕ እንታይ ክገብር እኽእል ኢሉ ክሓስብ ይጅምር። ንዓይ ዝብል ነገር እናገደፎ ይኸይድ። እቲ ትምህርቲ ሃዋርያት ንእምሮ እናሓጸቦ እናለወጦ ስለ ዝኸይድ፣ ንኣእምሮ ሰብ ዝሓጽቦን ዘጽርዮን ዝቕድሶን ቃል ኣምላኽ እዩ። ሓሳብ ሰብ ብትምህርቲ ሃዋርያት ጥራይ ዝቕደስ። ርእዮተ ዓለም ናይ ሰብ ክቕየር ዝኽእል ብትምህርቲ ሃዋርያት እዩ። ንኣእምሮ ሰብ ኣብ ምእዛዝ ፍቓድ ኣምላኽ ዘንበርክኾ ትምህርቲ ሃዋርያት እዩ። ማሕበር ኣምላኽ ጥዑይ መሸከል ክህልዋ፣ ራይት ስትራክቸር ክህልዋ ዝገብር ትምህርቲ ሃዋርያት እዩ። ጥዑይ ዶክትሪን ክህልዋ ዝገብር ንሓንቲ ማሕበር እውን ትምህርቲ ሃዋርያት እዩ። ኣብ ኤፌሶን ምዕራፍ 5 ጥቕሲ 25 ከምዚ ይብለና፣ ብዛዕባ ሰብኣይን ሰበይትን ዘሎ ርክብ ክዛረብ ከሎ ሓደ ዓቢ ቃል ተዛሪቡሉ፣ ኣብኡ ክነስተውዕለሉ ይደሊ። ኣብ 5ይ ምዕራፍ ካብ 25 ክሳብ 27፣ ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስትኹም ኣፍቅሩ ምስ በለ፣ ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ብቓሉ ገይሩ ብምሕጻብ ማይ፣ ቃል ኣምላኽ ከም ዝሓጽብ ሓጻቢ ማይ ይሓጽብ ምዃኑ ይነግረና ኣሎ። ይሓጽብ እዩ፣ ኣእምሮ ይሓጽብ፣ ንነፍሲ ይሓጽባ። ስለዚ ኣምላኽ ወይ ጎይታናን መድሓኒናን ኢየሱስ ክርስቶስ ንማሕበሩ ዘጽርየሉ መገዲ ክነግረና ከሎ፣ ንማሕበር ብምንታይ ኣጽርያ ኢሉና? ብቓል ኣምላኽ፣ ብማይ ቃሉ። እቲ ማይ ከም ዝሕጸብ፣ ማይ ጌርና ነፍስና ከም እንሓጽቦ፣ ኣካላትና ከም እንሓጽቦ፣ ንነፍስና ዝሓጽቦ ኸኣ መን እዩ? ቃል እግዚኣብሔር ኣምላኽ እዩ። ቃል እግዚኣብሔር ኣምላኽ ዘይትምርምርን ዘይትሰምዕን እንተኾይንካስ እንታይ ኢኻ ትኸውን? እንተ ዘይተሓጸብካ እንታይ ትኸውን? ኣካላትካ እንተ ዘይተሓጽበ እንታይ ይኸውን? ይረስሕ። ካብ ምርሳሕ ሓሊፉ እንታይ ይኸውን? ይግዕግዕ። ካብ ምግዕጋዕ ሓሊፉ እንታይ ይኸውን? ይጨኑ። ሰብ እኳ ክቐርበካ ክሳዕ ዘይክእል ትኸውን። ነፍሲ እንተ ዘይተሓጽበት ክሕሰብዎ። ብቓል ኣምላኽ እያ ትሕጸብ እንድሕር ኢልናስ ቃል ኣምላኽ የድልየና እዩ። ትምህርቲ ሃዋርያት የድልየና እዩ። ነፍስና ክትሕጸብ፣ ኣእምሮና ክሕጸብ፣ ዲሰርንመንት ዘለዎም ሰባት ክንከውን፣ ቅኑዕን ዘይቅኑዕን፣ ቅዱስን ዘይቅዱስን፣ ርኹስን ቅዱስን ክንፈልጥ እንኽእል ብሩህ ዝኾነ መንፈስ፣ ብሩህ ዝኾነ ነፍሲ ክህልወና እንድሕር ኮይኑ ትምህርቲ ሃዋርያት የድልየና። ስለዚ ክርስቶስ ብቓሉ ገይሩ እዩ ዝሓጽባ ንማሕበሩ፣ ዝቕድሳ ኸኣ ብመስዋእቲ እዩ ኢሉና። መስዋእቲ የሱስ ክርስቶስ ንማሕበር እንታይ ይገብራ? ይቕድሳ፣ ጽድቂ ይህባ። ከምኡ ኢሉና ኣሎ፣ ምእንቲ ክቕድሳ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንእኡ ምእንቲ ከቑማ ኢሉስ ጎይታናን መድሓኒናን የሱስ ክርስቶስ ርእሱ በጃኣ ከም ዝሃበ ይነግረና። ስለዚ ቃል ኣምላኽ ንእምሮ ይሓጽቦ እዩ። ቃል ኣምላኽ ንውሽጢ ነፍስና ይሓጽቦ፣ የጽርዮ እዩ። ኣብ ውሽጢ ኣእምሮና ዝተዓርደ ዕርድታት ቃል ኣምላኽ እዩ ዘፍርሶ። ኣተሓሳስባና፣ ዘለና ኣረኣእያ፣ ኣብ ውሽጥና እተቐመጠ ባህላዊ ንኣምላኽ ዘየኽብር ኣብ ኣእምሮና ዝሰረጸ፣ ሃይማኖታዊ ዝኾነ ኣብ ኣእምሮና ዝሰረጸ፣ ፍልስፍና ተባሂሉ ኣብ ኣእምሮና ዝሰረጸ፣ ዝተቐመጠ፣ ብትምህርቲ፣ ብመገዲ ትምህርቲ ድዩ፣ ኣብ ኢንቫይሮንመንት ናና፣ ኣብቲ ዝነበርናሉ ዝዓበናሉ ድዩ፣ ኣብ ኣእምሮና ዝተሃንጸ ህንጻታት፣ ኩሉ ዘይጠቅም፣ ምስ ሓሳብ ኣምላኽ ዝጻላእ ዘበለ ኣብ ኣእምሮና ዝተነድቀ መንደቓት ከፍርሶ ዝኽእል ትምህርቲ ሃዋርያት ጥራሕ እዩ። ሃዋርያ ጳውሎስ ከምኡ ኢሉ ኣሎ፣ ካልኣይ ቆሮንቶስ ምዕራፍ 10 ካብ ጥቕሲ 3 ጀሚርና ክነንብቦ ከለና፣ ብስጋ እንመላለስ ክንስና እኳ ከም ስጋስ ኣይንዋጋእን ኢና ኢሉ። ብስጋ ንመላለስ ክብል ከሎ ከም ኩሉ ሰብ ኢና ንነብር። ከም ኩሉ ሰብ ስራሕ ንኸይድ። ከም ኩሉ ሰብ ኣብ ግዜ ዕረፍቲ ድቃስ ንድቅስ። ከም ኩሉ ሰብ ጸሚና እንጌራ ንበልዕ። ከም ኩሉ ሰብ ክዳን ንኽደን። ከም ኩሉ ሰብ ኢና። ግና ከም ኩሉ ሰብ ኣይኮንናን ካዩ። ከም ኩሉ ሰብ ኣይንዋጋእን። ከም ኩሉ ሰብ ኣይንዛረብን። ከም ኩሉ ሰብ ኣይንኸውንን። ንዓና እተዋህበና ኸኣ ዌፐን ኣሎ እዩ። መሳሪሓ፣ እንታይ ዝበሃል? መሳርያ፣ ዌፐን ኣሎ። ክነግረና ከሎ ብስጋ እንመላለስ ክንስና ከም ስጋስ ኣይንዋጋእን ኢና። ኣጽዋር ውግእና ኣብ ቅድሚ ኣምላኽ ንምፍራስ ጽኑዕ ዕርድታት ብርቱዕ እምበር ስጋዊ ኣይኮነን። ብኡ ኸኣ ሓሳባትን ምስ ፍልጠት ኣምላኽ ንዝጻላእ ልዕል ዝበለ ነገር ኩሉን እናፍረስና፣ ኩሉ ኣእምሮ ንምእዛዝ ክርስቶስ ንማርኸሉ ኢና። ከም ዝንብርከኽ፣ ሳረንደር ከም ዝገብር ንገብሮ። ቃል ኣምላኽ ሳረንደር የግብረካ፣ ኢድካ ከም ትህብ ዝገብር፣ ዝልውጠካ ቃል ኣምላኽ እዩ። ኣሜን። ሓደ ግዜ ሰብኣያ ሓንቲ ሰበይቲ ዘሸግራ ዝነበረ ክንዲ ገለ ኸኣ እዩ። ኣብ ገዛ ገለ ተኢላቶ ጣዕ ተቢልዋ በቃ የላ። ብዙሕ ተሸጊራ፣ ብዙሕ ከኣ ትምስክረሉ ቤት ኣምላኽ ንዓ ገለ ትብሎ። ሓደ መዓልቲ ሕራይ ኢሉ መጺኡ። ብፍቕሪ ጌራ፣ ብትዕግስቲ ጌራ፣ በቃ መቸም ኣንስቲ ክኡላል እየን። ኣቀባጢራትሉ ማለት እዩ። ሕራይ ኣቢላቶ ቤት ኣምላኽ መጺኡ። ሕጂ ቤት ኣምላኽ ክመጽእ ከሎስ ዋላ ገለ ተተንከፈ ኢላ እምበር ይምለስ ዝብል ሓሳብሲ ነበረ። ደሓር ሰባኻይ ብመንፈስ ኮይኑ ቃል እግዚኣብሔር ክሰብኽ ከሎስ ልቡ ተረቲዑ። መንፈስ ቅዱስ ረቲዕዎ። ደሓር ረቲዕዎ ኣብ ቅድሚት ጎይታ ክቕበል ምስ ወጸ ክነብዕ ሪኣቶ። ኣንታ የሱስ፣ ንሰብኡት ከኣ ተንብዕ ኢኻ እምበኣር። ኣታ ንሰብኡት ከኣ ተንብዕ ኢኻ ኢላቶ። ንሓያላት ከኣ ተንብዖም፣ ተንበርክኾም። መን ክእሎ ዝበለትሲ እግዚኣብሔር ተንበርኪኽዎ። ቃል ኣምላኽ ተንበርኪኽዎ። ንሱ እዩ ኣምላኸይ ክብል ገይርዎ ማለት እዩ። ኣሜን። ስለዚ እቲ ኣጽዋርና ቃል ኣምላኽ እዩ። እቲ ቃል ኣምላኽ ከኣ ጽኑዕ ዕርድታት ኣብ ኣእምሮ ዝዓረደ የፍርስ እዩ። የፍርስ። ንኣእምሮ፣ ንነይ ዘይምእዛዝ ኣእምሮ ሲ ናብ ምእዛዝ የምጽኦ እዩ። ንሪቤልየስ ዝኾነ፣ ከምዚ እምቢ ንዝብል፣ ክሽፍት ንዝደልስ ቃል ኣምላኽ ግን እንታይ ይገብሮ? እቲ ዘሸፍቶ ነገር ኣፍሪሱስ ጃላ ይገብሮ። ምንም ዘይብሉ ገይሩ ኢዱ ኣልዒሉ ናብ ኣምላኽ ከም ዝመጽእ ይገብሮ እዩ። እቲ ምስ ኣምላኽ ዝጻላእ ልዕል ዝበለ ዘበለ ነገር ኩሉ እናፍረስና። ስለዚ ከመይ ጌርካ ኢኻ ተፍርሶ? ኣብ ኣእምሮ ሰብ ተዓርደ ተፍርሰሉ መገዲ ሲ ብኻልእ ኣይኮንካን ተፍርሶ። ከተፍርሶ እትኽእል ሓቂ እዩ ዘፍርስ። ቃል ሓቂ፣ ቃል ኣምላኽ እዩ ዘፍርስ። እቲ ቃል ኣምላኽ ምስ ተነግረ ብእዝኒ ምስ ኣተወ፣ ኣብ እዝኒ ሓሊፉ ኸዓ ኣብ ኣእምሮ ምስ ከደ ዝገብሮ ነገር ኣለዎ። ዝልውጦ ነገር ኣለዎ። እቲ ቃል ኣምላኽ ህያው እዩ። እቲ ቃል ኣምላኽ ቃል ፊደል ጥራይ ኣይኮነን። እቲ ቃል ኣምላኽ መንፈስ ኣለዎ። እዘን ኣነ ዝነግረኩም ዘለኹ ቃላት ህይወትን መንፈስን እየን እምበር ፊደል ጥራይ ኣይኮናን። ብፊደል ኣይኮናን መጺናኩም። ብቃል ኣምላኽን ብመንፈስ ኣምላኽን። እቲ ቃል ኣምላኽ ብመንፈስ ቅዱስ ተሰንዩ እዩ ኣብ ልቢ ሰብ ዝኣቱ። ስለዚ ዝረትዕ፣ ሰባት ዘንበርክኽ፣ ዝልውጥ፣ ናብ እግዚኣብሔር ክመጹ ዝገብር፣ ኣተሓሳስብኦም ዘዕሪ። ሓንቲ ሰበኻ ማሕበር ትምህርቲ ሃዋርያት ምምሃር ካብ ዘላገሰትሉ ሰዓታት ጀሚራ እታ ማሕበር እቲኣ ተቓሊዓ ኣላ ንተዃሉ። ብዙሕ ዓይነት ክሓልፍ እዩ በታ ማሕበር ማለት። ፈጺማ ክትጠፍእ እያ። ካብተን ካልኦት ዝሓለፋ ማሕበራት እሞ ዘጋጠመን ሽግር ከም በዓል ጴርጋሞስ ዝረኣናዮ ዝሓለፈ ግዜ፣ እቲ ናይ ዳርክ ኤጅ ዝኾነ ዝረኣናዮ ሕጂ፣ ንሕና እውን ኢሚዩን ኣይኮንናን። ሰበኽቲ ሎሚ ፓስተራት፣ ነቢያት፣ ኣገልገልቲ ዝበሃሉ ትምህርቲ ሃዋርያት ሓዲጎም ኣብ ካልእ ትምህርቲ ሓሸውየ እንድሕር ኣትዮም፣ the next generation ክጠፍእ እዩ። ኣብ ቤተ ክርስቲያን ደው ኢሉ ዝጸንዕ ዋላ ሓደ ኣይክርከብን እዩ። ኣብ ኤውሮጳ ኸድና እተን ቀደም ወንጌል ዝስበኸለን ዝነበረ ኣብያተ ክርስቲያናት እንተርኢናየን ሙዝየም ኮይነን። ቱሪስት ኮይንካ ኸድካስ እዚኣ እታ ቤተ ክርስቲያን እያ። ሓደ ሰብኣይን ሰበይትን ቱሪስት ኮይኖም ምስ ከዱሲ ከመይ ዝበለ ቢልዲንግ ኣትዮም የርእይዎም ነይሮም። እዚ ቸርች እዩ ኢሎሞም። ሕጂ እታ ሰበይቲ ነቲ ሰብኣይ እንታይ ኢላቶ? ኣብዚ ዓዲ ዝኾነ እዩ። "Where is the church?" ኢላ። "Where is the church?" ትርእዮ ዶ የለኽን? "No, where is the church?" ኢምቲ ዝኾነ። The church was gone. የላን። እታ ማሕበር ኣምላኽ፣ እታ ሰበኻ ማሕበር ዘየላ ኮይና፣ ህንጻ ጥራይ ኮይኑ ተሪፉ። ንምንታይ? ካብ ትምህርቲ ሃዋርያት ኣላጊሶም ኣብ ካልእ ትምህርቲ ኣትዮም፣ ኣብ ካልእ ነገራት ኣትዮም። ስለዚ ትምህርቲ ሃዋርያት ለይትን መዓልትን ቋንቋናን ዘረባናን ትምህርቲ ሃዋርያት ክኸውን ኣለዎ። እታ ቀዳመይቲ ማሕበር ብትምህርቲ ሃዋርያት ጸኒዖም ነበሩ። መዓስ መዓስ? መዓልቲ መዓልቲ ከየቋረጹ ነቲ ትምህርቲ ሃዋርያት እናመሃርዎ፣ እናተመሃርዎ፣ እናመሃርዎ፣ እናተመሃርዎ ከየቋረጹ፣ ከየቋረጹ። ስለዚ ከየቋረጽና ነቲ ቃል ኣምላኽ ክንምርምሮ፣ ነቲ ቃል ኣምላኽ ክንስዕቦ፣ እቲ ቃል ኣምላኽ ዝምዕደና ዘሎ። መጽሓፍ ቅዱስ ንቃል ኣምላኽ ከም ዘጽሪ ሓዊ ገይሩ መሲልዎ ኣሎ። ከም ንኸውሒ ሓሸምሸም ዘብል መዶሻ ገይሩ መሲልዎ ኣሎ። ከም ካብ ክልተ ዝኣፉ ዝበልሕ ቆራጺ ሰይፊ ገይሩ መሲልዎ ኣሎ። ከም ሓጺቡ ዘጽሪ ማይ ገይሩ ድማ መሲልዎ ኣሎ። ከም ዝናም ንመሬት ዘጥልል፣ ምግቢ ንተቐላቢ፣ ዘርኢ ንዘራኢ ከም ዝህብ ገይሩ መሲልዎ ኣሎ። ህያው እዩ ቃል ኣምላኽ። ንተሪር ከም መዶሻ መጺኡ ይሕምሽሾ። ንኽጸሪ ዘለዎ ዝረስሐ ከም ሓዊ መጺኡ የጽርዮ። ወርቂ ንወርቂ ከም ዘጽሪ ሓዊ። ክልተ ዝኣፉ ሰይፊ ኮይኑ ኣብ ውሽጢ ኣትዩ፣ ኣብ ሕልናን ኣብ ነፍስን ኣብ ኣንጉዕን ኣብ ኩሉ ኣትዩሲ ዝፈርድ እዩ። ንኹሉ ናይ ሰብ ናይ ውሽጢ ሓሳባቱ ኣብቲ ሳብኮንሽስ ዘሎ ከይተረፈ ኣትዩ ንቕድሚት ኣውጺኡሲ ኣብ ሓሳብ ኣምጺኡ ፍረድ፣ ተዋጽኣካ እዚኣ፣ ዘይተዋጽኣካ እዚኣ ኢሉ ቃል ኣምላኽ ንሰብ ክረትዕ ዝኽእል ሓይሊ ኣለዎ። ሓንቲ ሰበኻ ማሕበር ግቡእ መሸከል ዘለዋ ጥዕይቲ ሓቀኛ ናይ ክርስቶስ ማሕበር ምእንቲ ክትከውን፣ ትምህርቲ ሃዋርያት ጸኒዓ ብኺዳናዊ ተወፋይነት ክትምህር ከም ዝግብኣ ብዘየማትእ መገዲ ገይሩ መጽሓፍ ቅዱስ ገሊጹልና ኣሎ። ሃዋርያ ጳውሎስ ንጢሞቴዎስን ንቲቶስን ሰዓብቱ መልእኽቱ ክነግሮም ከሎ፣ ንትምህርቲ ሃዋርያት ኣጸቢቖም ኣጥቢቖም ክሕዝዎን ክምህርዎን ኣሕሚሙ እዩ ምዒድዎም። ኣብ ቀዳማይ ጢሞቴዎስ ራብዓይ ምዕራፍ ኬድና ክነንብብ ከለና፣ እቲ ዘመን ኣዝዩ ክፉእ ስለ ዝነበረ፣ ኩላትና ከነንብቦ ኢና። ኣብ ራብዓይ ምዕራፍ ጢሞቴዎስ፣ ቀዳማይ ጢሞቴዎስ ራብዓይ ምዕራፍ ካብ ጥቕሲ 1 ጀሚርና እንተርኢናዮ፣ ኣዝዩ ዘገርም ነገር እዩ ኣብኡ ተዛሪቡ። በቲ ዳሕራይ ዘመናት ግና ገሊኦም እምነት ክሒዶም ንመናፍስቲ ስሕተትን ንምህሮ ኣጋንንትን ከም ዝስዕቡ። ምህሮ ኣጋንንቲ፣ ትምህርቲ ሃዋርያት ተዘይምሂርካ እንታይ ኣሎ? ምህሮ ኣጋንንቲ ኣሎ። ትምህርቲ ስሕተት ኣሎ። እቲ ትኽክለኛ ትምህርቲ ሃዋርያት ክንፈልጦ የድልየና እዩ ማለት እዩ። ከም ዝስዕቡ እቲ መንፈስ ብግሁድ ይብል ኣሎ። መንፈስ ቅዱስ ከኣ ብግልጺ ገይሩ ነጊርዎ። ብግብዝናቶም ሕልናኦም ከም ብመዓለም እተዓለመ። መዓለም እተዓለመ እንታይ ማለት እዩ? መትኮሳ። ሪኢኹም ዘለኹም ኣድጊ ክትኮስ ከሎ ምስ ሓመመ ወይ ብዕራይ ምልክት ኩለን ኣብዑር ሓደ ስለ ዝመስላ ኣብዚ ተኣሽሙ ገሊኦም መስቀል ገብሩለን፣ ገሊኦም ሰለስተ ሕንጻጽ። መዓለም ማለት ሓጺን ኣርሲንካ ትትኩሶ እሞ ምስ ተኮስካዮ ናይቲ መትኮሳ በሰላ ዝተርፍ ኣሎ። እቲ ኣእምሮኦም ከም ብመዓለም፣ እቲ ኣእምሮኦምሲ ብትምህርቲ ሓሶት በሰላ ከም ዝኸውን ዘይከይድ፣ ዘይሕከኽ ናይ ሓሶት ትምህርቲ ኣብቲ ኣእምሮኦም ተሰሊሙ ኣሎ እዩ ዝብል ዘሎ። ኣብኡ ተጻሒፉ ኣሎ። ሕልናኦም ከም ብመዓለም ተዓለመ ሓሶት ዝዛረቡ ሰባት፣ መውስቦ እናኸልከሉስ፣ እቶም ኣመንትን ሓቂ ዝፈልጡን ብምስጋና ክቕበልዎ ኢሉ ኣምላኽ ዝፈጠሮ ብልዒ እውን ሰብ ክሓርሞ ይእዝዙ ኣለዉ። ምግቢ ክልክሉ መንፈሳውያን ኮይኖም፣ እዚ ትብላዕ፣ ስጋ ይትብላዕ፣ ገለ ይትብላዕ እብሉ። እንደገና ኸዓ ኖ፣ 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 ስጋ ክቕጻዕ ኣለዎ፣ መርዓ ከይተመርዕዎ። እንተዘይመርዒኻዮ ጽድቂ እዩ። ናብ ምንኩስና ገጹ ዝወስድ ትምህርቲ። መውስቦ ይኽልክሉ፣ ከይትምርዖ። እንተተመርዒኻ ስጋ ሓጒስካዮ። ሓጢኣት እዩ፣ መንግስተ ሰማይ ኣይትኣቱን ኢኻ ዝብሉ መሃርቲ እዮም። ፈጺሞም ከኣ ዘይምለሱ። ኣእምሮኦም ከኣንስ ብትምህርቲ ሓሶት ከም ብመዓለም ተዓለመት፣ እቲ መንፈሶም፣ እቲ ነፍሶም ከም ብመዓለም ተዓለመ እዩ። ፈጺምካ ዘይጥወዩ እዮም። 4ን 5ን፣ እቲ ፍጥረት ኣምላኽ ብዘሎ ጽቡቕ እዩ እሞ ብምስጋና እንተተቐበልካዮ፣ በቲ ቃል ኣምላኽን ጸሎትን ዝቕደስ ስለ ዝኾነ፣ ገለ እኳ ዝድርበ የብሉን። ብዛዕባ ምብላዕ ስጋ እዩ ዝዛረብ ዘሎ። ኣብ 6 ሕጂ ርእ፣ እቲ ዝመዓዶ ንጢሞቴዎስ፣ ነቶም ኣሕዋት እዚ እንተ ኣርኣኻዮም፣ ቃል እምነትን፣ እቲ ትምህርቲ ሃዋርያት እዩ፣ እቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ነቲ ቃል ኣምላኽ ሓዞ ኢሉ። ነቲ ትምህርቲ ሃዋርያት ሓዞ። እቲ ግዜኡ፣ እቲ ዳሕራይ ዘመን ዝመጽእ፣ እቲ መንፈሱ ግናይ መንፈስ እዩ። ትምህርቲ ናይ ኣጋንንቲ ዝበዝሓሉ እዩ። ናይ ሓሶት ትምህርቲ ዝበዝሓሉ እዩ። ንስኻ ግና ነቲ ካባይ ዝሰማዕካዮ ትምህርቲ ሓዞ፣ ተጠንቂቕካ ሓዞ። ነቲ እተቐበልካዮ ሓዞ። ነቲ ተኣሚንካ ዝሰዓብካዮ ምህሮ ቃል ኣምላኽ እተመገበ ሕያዋይ ኣገልጋሊ ናይ የሱስ ክርስቶስ ኮይንካ ነቲ ትምህርቲ ሓዞ ኢሉ ክምዕዶ ከሎ ኣብዚ ንጢሞቴዎስ ንርኢ። እናቐጸልና እንተኸድና፣ ኣብ ጥቕሲ 11 ወሪድና፣ እዚ ኣዝዝን መሃርን፣ እዚ ኣዝዝን መሃርን፣ ኣብ ካልእ ነገር ኣይትእቶ። ትምህርቲ ሃዋርያት፣ እቲ ዝኣዘዞ ኩሉ ዝበሎ፣ እዚ ትምህርቲ እዚ ንስኻ ግና ኣዝዝን መሃርን፣ መሃር። ጥቕሲ 13 ከኣ ርእይዎ መሊሱ፣ ኣነ ክሳዕ ዝመጽእ ናብ ምንባብን ምምዓድን ምምሃርን ኣቕልብ። ከይተቋርጽ። ጥቕሲ 16 ከኣ ንርኣዮ። ንርእስኻን ንትምህርትኻን ተጠንቀቕ፣ በዚ ነገር እዚ ጽናዕ፣ እዚ እንተገበርካ ንርእስኻን ነቶም ዝሰምዑኻን ከተድሕን ኢኻ። ንትምህርትኻ ተጠንቀቕ እዩ። ትምህርቲ ሃዋርያት ሓዝ። ንሱ እንተሒዝካ ንስኻ ክትድሕን ኢኻ፣ ዝሰምዑኻ ዘበሉ ኸዓ እንታይ ክትገብሮም ኢኻ? ከተድሕኖም ኢኻ ኢሉ እቲ ቃል ኣምላኽ ይምዕድ። ኣብ ካልኣይ ጢሞቴዎስ ከዓ ንኺድ፣ ራብዓይ ምዕራፍ። እዛ ካልኣይ ጢሞቴዎስ ራብዓይ ምዕራፍ ነዚ ሕጂ ዘለናዮ ዘመን ኣጸቢቓ ትገልጾ ዘመን እያ፣ ትገልጾ ጽሕፍቲ እያ። ካልኣይ ጢሞቴዎስ ራብዓይ ምዕራፍ ካብ 1 ስጋዕ 2። ኣእዛኖም ኣሳሒዎም ደኣ እንታይ ማለት እዩ? ኣእዛኖም ኣሳሒዎም። እ? ክሰምዕዎ ደልዮም ሲ፣ ሃበኒ እቲ እዝኖም፣ ኣስምዓኒ፣ ኣስምዓኒ፣ እሱ ጥራይ፣ እሱ ጥራይ ኣስምዓኒ ዝብል ማለት እዩ። እቲ እዝኖም ሲ ንሱ ጥራይ ክሰምዑ ደልዩ። እንድሕር ደኣ ካልእ ካብኡ ትልውጥ ኮይንካ ግን ኪድ ኒዮ፣ ኒዮ በል። ኣይሰምዑን። ኣነ ክሰምዖ ዝደሊ ጥራይ ኣስምዓኒ፣ ኣእዛኖም ትክል ይብሎ። ኣብዚ ናይ እንግሊዝኛ ቲኽ ቲኽ ዝብሎም ማለት እዩ። ቲኽ ቲኽ ደስ ደስ ዝብሎም፣ ደስ ደስ ዝብሎም ክሰምዑ ዝደልዩ። ኣእዛኖም ኣሳሒዎም ደኣ ብትምኒት ርእሶም መምሃራን ክእክቡ እምበር ድሕሪ ይረእይዎ። ነቲ ጥዑይ ትምህርቲ ዘይዕገስሉ ዘመን ክመጽእ እዩ። ጥዑይ ትምህርቲ፣ ትምህርቲ ክርስቶስ፣ ትምህርቲ ሃዋርያት ክንገር ከሎ ኣይመጹን እዮም፣ ኣይሰምዕዎ ይደልዩን እዮም። ሕጂ ነቢ መጺኡ ተዝበሃል እዚ ቸርችና ገለ መን እዩ ገለ ገለ ዝብልዎ ፍሉጥ ኣብዛ ቸርችና ምጽእ ተነብሎ ማዕጾ በቃ ክንደፋፋእ ኣታ በየን ኢኻ ትኣቱ? ዋዕ ክንደይ ሰብ እዮም ከ ቦታ ኣያኽለናን እዩ። ንዓባ ክሰምዕዎ ዝደልዩ ትክል ዝገብሮም ክሰምዑ እዮም። ንዕኦም ዝሰማምዖም ኣሎ፣ ዝፈትውዎ ኣሎ፣ ሃበኒ ሃበኒ ዝብልዎ ክሰምዕዎ ዝደልዩ ነገር እዮም። ሓቂ ዘረባ ዝዛረብ ተመጺኡ ይመጹን እዮም፣ ኣይመጹን እዮም። ከምኡ እዩ ዘሎ። ሓደ ደው ኢሉለይ ኣብ ካናዳ ኮይኑ ኮንፈረንስ ኣዳሊና ስከለ ጸዊዕናዮ ገለ ኢሉ ትምህርቲ ሓቂ ዝምህር ኣታ እንታይ ከም ዝኾነ ግን እቲ ሰብሲ ይመጽን እዩ። ነቢ ዶ ክንገብረላ እታ ሽሙ ብቕድሚት? ነቢ ከለ ክንብሎ ደሞ ደሓር ክብል ኩላ በቃ ዋዕ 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 ክትብል። ቁሩብ ሰብ፣ ቁሩብ ሰብ መጽእ። ንሓቂ ዝዕገሱ ጥራይ እዮም ዝመጹ። ሓቂ ዝደልዩ። ኣእዛኖም ኣሳሒዎም ንሓቂ ግና ዘይዕገሱ ዘመን ክመጽእ እዩ። ትንቢት እዩ። ሽዑ ኣእዛኖም ካብ ሓቂ ክመልሱ፣ ናብ ጽውጽዋያት ክምለሱ እዮም። ናብ ጽውጽዋያት ክምለሱ እዮም። ጽንጽዋይ እዩ። እንሰምዖ ገሊኡ ጽንጽዋይ እዩ። መዓት ጽንጽዋይ እዩ። ብኹሉ ዓቕልን ብምህሮን ኢሉ ሽዑ ሓዝዎ ካብዚ። ብኹሉ ዓቕልን ብምህሮን እቲ ቃል ክትሰብኽ፣ ብግዚኡን ብዘይግዚኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስ በቲ ምግላጽ መንግስቱ ኣማሕጽነካ ኣለኹ። ሓቂ ሰብ በዚሑ ተሃንዲዱ ይምጻእካ ወይስ ሓደ ሰብ ይትረፍ? ንስኻ ግን ኣብ ቅድሚ እቲ ንህያዋንን ንምዉታንን ዝፈርድ የሱስ ክርስቶስ ከም ዘለኻ እቲ ሓቂ ንገር። ኣኽሊልን ዓስብን ኣብ ቅድሚ ኣምላኽ ክትረክብ እትኽእል ንስኻ ኢኻ። እቶም ሆ ኢሎም ሓሶት እናተዛረቡ፣ ጽውንጽዋይ እናተዛረቡ ዝኸዱ ዘለዉ ጽባሕ ንግሆ ኣብ ቅድሚ ጎይታ ምሕፋር ኣሎ። ንሓቂ ዘይዛረቡን ሓቂ ዘይሰብኩንሲ ነቲ ቃል ኣምላኽ ዘይሰብክዎ፣ ዘይዕገስዎ፣ ንሳቶም ኣብ ቅድሚ ጎይታ ሓደ መዓልቲ ክሓፍሩ እዮም። ኣለኹም ዶ ምሳይ? እዝና ዘሰሓያ ድያ ዋላ እንታይ? እታ ቴሌፎን ኣሰሒዋ እዝና መስለኒ። ዋ፣ ኣዝያ ዳ ብኣገር እዩ ዝመጽእ ዘሎ ብዙሕ። ስለዚ ክቡራት ኣሕዋተይ፣ እቲ ዘመን ከነለልዮ ይግባእ እዩ። ትምህርቲ ሓቂ ከምዘን ቤንሂን ሲ ሓደ ግዜ ክዛረብ ሰሚዐዮ። ናይ ቤንሂን ክሩሴድ ኣብ ቸርች ሲ እንቁርዖብ ዝበሃሉ ኣለዉ እዩ። እንቁርዖብ ዝኾኑ ክርስትያናት ኣለዉ እዩ። ገሪባ እንቁርዖብ ኣብ ሓንቲ ቦታ ምስ ጸንሐት ክንደይ እያ ትጸንሕ? ቁሩብ ደቓይቕ ምስ ጸንሐት እንታይ እያ ትገብር? ትዘልል፣ ናብ ካልእ ትኸይድ። ድሓር ኣብኻ ቁሩብ ምስ ጸንሐት እንታይ ትገብር? ዙ እያ ትኸይድ። ብዙሓት እንቁርዖብ ኣለዉ። ኣበይ ኣብ ሓደ ቸርች ትሪኦም፣ ድሓር ውብ ኣብ ሓደ ገለ መጺኡ እንቁርዖብ ኢልዎ ቤንሂን። ብዙሓት እንቁርዖብ ኣለዉ። ካብ እንቁርዖብ ምዃን ኣድሕነና። ኪዳናዊ ተወፋይነት፣ እስኪ ኪዳናዊ ተወፋይነት፣ ኪዳናዊ ተወፋይነት ንኣምላኽ፣ ንጎይታ፣ ንኣገልገልቲ፣ ንቤተ ክርስቲያን ኪዳናዊ ዝኾነ ተወፋይነት ኣድላይ እዩ። ምዕባይ ዝመጽእ ሽዑ እዩ። ምልዋጥ ዝመጽእ ሽዑ እዩ። መሰረት ምሓዝ ዝመጽእ ሽዑ እዩ። ንወለዶ ዝሓልፍ ነገር ምግባር ዝኸውን ሽዑ እዩ። እንቁርዖብ ግን ኣይትሕልፍን እያ ማለት እዩ። ክብሪ ንኣምላኽ ይኹን። ስለዚ ኣእዛኖም ኣሳሒዎም ንሓቂ ዘይዕገስሉ ዘመን ክመጽእ እዩ። ንስኻ ግና ብኹሉ ዓቕሊ፣ ዓቕሊ ዘድልዮ ዘመን እዩ። ብኹሉ ዓቕልን ብምህሮን እቲ ቃል ክትሰብኽ፣ ብግዚኡን ብዘይግዚኡን ከተስምዕ፣ ክትገንሕ፣ ክትቀጽዕ፣ ክትምዕድ፣ ኣብ ቅድሚ ኣምላኽን ኣብ ቅድሚ እቲ ንህያዋንን ምዉታንን ክፈርድ ዘለዎ ክርስቶስ የሱስ በቲ ምግላጽ መንግስቱ ኣማሕጽነካ ኣለኹ። እንደገና ንቲቶስ ከኣ ክምዕዶ ከሎ ከምኣ ኢሉ ምዒድዎ። እዚኦም ክልቲኦም መጽሓፍ መልእኽቲ ጳውሎስ ናብ ጢሞቴዎስን መልእኽቲ ጳውሎስ ናብ ቲቶስን መልእኽቲ ንመገብቲ ተባሂሉ እዩ ዝጽዋዕ። ፓስቶሪያል ኤፒስትልስ ተባሂሉ፣ መልእኽቲ ንኣገልገልቲ፣ መልእኽቲ ንመሃርቲ እቲ ቃል ተባሂሉ እዩ ዝጽዋዕ። እዚኣቶም ሕጂ ሓደ ሰብ ከገልግል ኢሉ ክሓስብ ከሎስ ጢሞቴዎስን ቲቶስን ከንብቦ ኣለዎ፣ ከጽንዖ ኣለዎ፣ እንታይ ክገብር ከም ዘለዎ ምእንቲ ክፈልጥ። ስለዚ ኣገልጋሊ ቃል ኣምላኽ ክምህርን ብዘይ ዕረፍቲ ማለት እዩ። ዕድል ኣብ ዝረኸበሉ ዘበለ ግዜ ትምህርቲ ሃዋርያት ክምህር ክኽእል ኣለዎ። ንቲቶስ ከኣ ከምኡ ኢልዎ። ኣብ ቲቶስ ምዕራፍ 1 ጥቕሲ 9፣ ንሱ በቲ ጥዑይ ትምህርቲ ምእንቲ ክምዕድ፣ ነቶም ተቓናቐንቲ እውን ምግንሖም ምእንቲ ክከኣሎስ፣ በቲ እሙን ቃል ምህሮ ይጽናዕ፣ ዝተማህረ ይኹን። እንተ ደኣ ነቲ ቃል ኣምላኽ ነቲ ምህሮ ሒዝዎ፣ ዘይኩሪ፣ ዘይዋቓዕ፣ በቲ ቃል ኣምላኽ ዝተታሕዘ፣ ቃል ኣምላኽ ዝመልአ እንተኾይኑስ፣ ካልኦት ካብቲ ቃል ኣምላኽ ክዘብሉ ከለዉሲ፣ ተቢዑ ምንጋር ምእንቲ ክኽእል ኢሉ ይዛረብ። ብቓል ኣምላኽ ዝመልአ፣ በቲ ፍልጠት ቃል ኣምላኽ ዝመልአ፣ ነቲ ቃል ኣምላኽ ጽቡቕ ገይሩ ክመቕሎ ዝኽእል ክኸውን ከም ዘለዎ፣ እቲ ነቲ ቃል ኣምላኽ ዝሽየም ናይ ቃል ኣገልጋሊ ዝኾነ ብዛዕባኡ ይዛረብ ማለት እዩ። ኣማኒ እታ ቃል ኣምላኽ ከይሰምዐን ከይተማህረን ዝሓለፈቶ መዓልቲ ብኸንቱ ዝጠፍአት መዓልቲ ገይሩ ክቖጽራ ይግባእ። ብኸንቱ ዝጠፍአት መዓልትኻስ መዓስ እያ እንተ ደኣ ተባሂሉ፣ ኮለል ክብል፣ ስቤዛ ክገብር፣ እዚኣ ከይሰለጠትኒ፣ እዚኣ ዘይኮነስ፣ ቃል ኣምላኽ እምበር ከይሰማዕኩ ውዒለ፣ ቃል ኣምላኽ እምበር ከየንበብኩ ውዒለ፣ ድምፂ ኣምላኽ እምበር ከይሰማዕኩ፣ ቃል እግዚኣብሔር ኣንቢበስ ሜዲቴት ከይገበርኩ እምበር ውዒለ። ንግሆ ተሲእና ሜዲቴት፣ ወይ ምሸት ክንድቅስ ከለና፣ ወይ ኣብቲ ንረኽበሉ ግዜ ረፍዲ ክኸውን ከሎ፣ ብዘረኸብናሉ ኣጋጣሚስ መጽሓፍ ቅዱስ ገንጺልና። ኣሕዋተይ፣ እቶም ንሕና ዝነበርናሉ ቅድሚ ነዊሕ ዓመት ዝነበርና ኣመንትን ሕጂ ዘለዉ ኣመንትን ባዕሉ እቲ ኣትሞስፌር እውን ተቐይሩ እንድዩ። ከምቲ ናህና ናይ ግድን ኩን ኢልና መቸም ብኽሳዱ ጠዊና ክንገብሮ ኣይንኽእልን ኢና። ኣብቲ ዘመን ነበረ ኣይተምጽኦን ኢኻ። ቀደም ሴልፎን ኣይነበረን። ቀደም ኮምፒውተር ኣይነበረን። ቀደም ገለ ኣይነበረን። ቀደም ኣብቲ ንሕና ዝነበርናሉ ሰብ መጽሓፍ ቅዱስ ከንብብ መዓት እዩ። የንብብ፣ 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 ኩሉ ግዜ እዩ ዘንብብ። መጽሓፍ ቅዱስ እዚ ካብ ዘፍጥረት ክሳዕ ራእይ ዮሃንስ፣ ካብ ዘፍጥረት ክንደ ሳዕ ኢና ኣንቢብናዮ፣ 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 ኣንቢብናዮ። ምርጫ እውን ስለ ዘይነበረና ኸውን። ፌስቡክ ኣይነበረን። እዚ ንሪኦ ዘለና ዩቱብ ዝበሃል ኣይነበረን። ዋትስኣፕ ዝበሃል ኣይነበረን። ቫይበር ገለ ዝበሃል ኣይነበረን። ምንም ነገር ኣይነበረን። እታ ዝነበረት መጽሓፍ እንቋዕ ከምኡ ኾነ። እንቋዕ ከምኡ ኾነ። ሕጂ ዘሎ ግን መዓት ነገር እዩ፣ መዓት ኢንፎርሜሽን እዩ። ሓንሳእ ናብዚ ዝወስደካ ኢንፎርሜሽን ትረክብ፣ ሓንሳእ ናብዚ ዝወስደካ ኢንፎርሜሽን፣ ሓንሳእ ንድሕሪት ዝመልሰካ፣ ሓንሳእ ኣበይ ከም ዘለኻ እንታይ ከም ትሕዝ ኣየናይ ሓቂ ዝጠፍኣካ እዩ። ነግረኩም፣ መጽሓፍ ቅዱስ ነንብብ። መጽሓፍ ቅዱስ ዘየንበብናላ ዘይመርመርናላ ሰዓት ዝሓለፈት ዌስት ጌራ እዛ መዓልቲ እዚኣስ ብኸንቱ ጠፊኣ። ዋላ ስራሕና ሰሪሕና ኩሉ ነገር ነሳልጥ፣ መጽሓፍ ቅዱስ ከየንበብና እታ መዓልቲ እንተሓሊፋ ግን ብኸንቱ ሓሊፋ እዛ መዓልቲ ዝብል ስምዒት ክስምዓና ክኽእል ኣለዎ። ኣማኒ መዓልታዊ ቃል ኣምላኽ ክምገብ ኣለዎ። ከምቲ ጎይታናን መድሓኒናን የሱስ ክርስቶስ ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብርን እዩ ዝብሎ ኣማኒ ሓለፋ ኩሉ ንቃል ኣምላኽ ክደሊ ይግባእ። እታ በኹሪ ናይ ሃዋርያት ማሕበር ብትምህርቲ ሃዋርያት ጸኒዓ እያ ነይራ። ማለት ኩሉ መዓልቲ ዕለት ዕለት ኣብ ማሕበር ትምህርቲ ሃዋርያት እዩ ነይሩ። እቲ ትምህርቲ ሃዋርያት ሕጂ ኣብ ጽሑፍ ሰፊሩ ንዓና ተዋሂቡና ኣሎ። ነዚ ትምህርቲ ሃዋርያት ድማ ንሕና መዓልታዊ ክንምርምሮን ክንምህሮን ክንሰምዖን እዩ ዝግባእ። ብፍላይ እቶም ኣገልገልቲ ናይቲ ቃል ዝኾንና ጓሶትን መምሃራንን ብዘይምስልካል ለይትን መዓልትን ትምህርቲ ሃዋርያት ክንምህር እዩ ዝግባኣና። ጥዕና ሰበኻ ማሕበር፣ ማሕበር ኣምላኽ፣ ዕቤታ ሰበኻ ማሕበር በቲ ትምህርቲ ሃዋርያት እዩ ዝውሰን። ቀጻሊ ዝኾነ ትምህርቲ ሃዋርያት ተዘየለ ግና እታ ማሕበር ኣብ ኣስጋኢ ኩነታት ከም እትኣቱ፣ ኣደዳ ተዃሉ ከም እትኸውን ዘጠራጥር ጉዳይ ኣይኮነን። እስራኤላውያን ነቲ ትምህርቲ ሓቂ ሸለል ስለ ዝበልዎ፣ ነቢ ሆሴዕ ልኢኹ እግዚኣብሔር ኣጠንቂቕዎም። ከምዚ ኢሉ፣ ሆሴዕ ምዕራፍ 4 ጥቕሲ 6፣ እቲ ህዝቢ ኣብዩ ቃል ኣምላኽ ምስማዕ፣ ንቓል እግዚኣብሔር ኣምላኽ ነጺግዎ። እስራኤል ንሙሴ ነጺግዎ፣ ንትምህርቲ ሕጊ ነጺጉ፣ ንቓል ኣምላኽ ነጺጉ፣ ዝባኑ ሂቡ ከይዱ። እግዚኣብሔር ከኣ ንሆሴዕ ልኢኹ ኣብ 4ይ ምዕራፍ ጥቕሲ 6፣ "ህዝበይ ሰኣን ፍልጠት ይጠፍእ ኣሎ" ኢሉ። እንደገና፣ "ፍልጠት ስለ ዝኣበኻ ኣነ ድማ ካህን ከይትኾነኒ ክኣብየካ እየ።" ቃል ኣምላኽ ምሓዝ ስለ ዝኣበዩ እቶም ካህናት፣ እቶም ለዋውያን ነቲ ህዝቢ ክምህርዎ ዝግብኦም፣ ቃል ኣምላኽ ክገልጽሉ ዝግብኦም ኣብዮም፣ "ኣይንደልን ኢና ፍልጠት" ኢሎም። ኣምላኽ ከኣ "ፍልጠት ስለ ዝኣበኻ ኣነ ኸኣ ካህን ክትኮነኒ ኣብየካ ኣለኹ፣ ኣይ ካህን ኣይትኾነንን ኢኻ።" ስለዚ ነቶም ንቓል ኣምላኽ ሸለል ዝበልዎ ዘፍርሕ ፍርዲ ኣምላኽ እዩ ተዋሂቦም። እንታይ ዝብል? "ካህን ክትኮነኒ ክኣብየካ እየ" ምስ በለ፣ ሕጊ ኣምላኽ ስለ ዝረሳዕካ፣ ኣነ ንደቅኻ ክርስዖም እየ። እቲ ንሕና ዘይምእዛዝና፣ ነቲ ቃል ኣምላኽ ዘይምስማዕናሲ፣ እቲ ከርስ፣ እቲ መርገም ንዓና ጥራይ ዘይኮነስ ናብ መን ይኸይድ? ጀነሬሽናል እዩ። ወለዶ ናብ ወለዶ ዝሓልፍ እዩ። ኣምላኽ ዝደሊ ወለዶ ኣሎ፣ ኣምላኽ ዘይደሊ ወለዶ ኸኣ ኣሎ። ኣምላኽ ዝደሊ ወለዶ ነቲ ዝመጽእ ዘሎ ወለዶ ኣምላኽ ክደሊ ዝገብር ኣፍ ደገ ዝኸፍት እዩ። ኣምላኽ ዘይደሊ ወለዶ ኸኣ ነቲ ዝመጽእ ወለዶ ኣምላኽ ዘይደሊ እዩ ዝገብሮ። ስለዚ ሎሚ ነበብቲ ቃል እንተኾንና፣ ሎሚ ገበርቲ ቃል እንተኾንና፣ ሎሚ እቲ ናይ ሃዋርያት ትምህርቲ ንደልዮን ንስዕቦ እንተኾንና፣ ደቅና ከኣ ክስዕብዎ እዮም። እቲ ዝመጽእ ወለዶ ከኣ ኣብኡ ክኣቱ እዩ። እቲ ንወለዶ ከመይ ጌርካ ትሕልፍ ዝበሃል ሕቶ ክሕተት ከሎ፣ ንወለዶስ ከመይ ጌርና ኢና ንብጆ፣ ወይ ንወለዶ ከመይ ጌርና ኢና እቲ ትምህርቲ ንሕልፎ፣ እቲ እምነት ንሕልፎ ክበሃል ከሎ፣ ንሕና እምነት ንጽናዕ። ንሕና ከምቲ ቃል ኣምላኽ ዝብሎ ኮይንና ንረኸብ። ናብ ወለዶ ምሕላፍ ናይ እግዚኣብሔር ስራሕ እዩ። ይሓልፍ ከኣ እዩ ናብ ወለዶ። እቲ ሕጂ ዘለዎ ወለዶ ብቃል ኣምላኽ ዝሕጎስ፣ ንቃል ኣምላኽ ዝምርምር፣ ንቃል ኣምላኽ ዝደሊ፣ ንቃል ኣምላኽ ዝናፍቕ እንተ ደኣ ኮይኑ፣ እቲ ብድሕሪኡ ዝመጽእ ወለዶ ኸኣ ይስዕቦ እዩ። ሸለል ዝብል እንተ ኮይኑ ኸኣ፣ ኣነ እውን ንደቅኻ፣ እንታይ ኢሉ? ነቲ ዝመጽእ ወለዶ ንደቅኻ ኣነ ክርስዖ እየ። ንዓኻ ካህን ከይትኾነኒ ክኣብየካ እየ፣ ንደቅኻ ኸኣ ኣነ ክርስዖም እየ። ኣምላኽ ዘይብሎም ክኾኑ እዮም። ኣብ መወዳእታ፣ ንኣመንቲ ንዘይፈልጥዎን ንዘይተማሃርዎን ሓቂ ክኣምኑሉን ክነብሩሉን ኣይክእሉን እዮም። ንዘይትፈልጦ ሓቂ ክትኣምኖ ኣይትኽእልን ኢኻ። ዘይተማሃርካዮ፣ ዘይሰማዕካዮ ክትከውን ኣይትኽእልን ኢኻ። ኣይከውንን እዩ። እምነት ካብ ምንታይ እያ? ካብ ምስማዕ። ከመይ ጌርካ ክትኣምን ከይሰማዕካ? ከመይ ገይሩ እምነትካ ክዓቢ ከይተማሃርካ? ስለዚ ዘይተማሃርካዮ ሓቂ ክትነብረሉን ክትኣምኖን ኣይትኽእልን ኢኻ። ዘይተገልጸልካ መትከል ክትክተሎ ኣይትኽእልን ኢኻ። ስለዚ ኣገልገልቲ እቲ ቃል ኣምላኽ ዝኾንና ብዘይ ምስልካይ ትምህርቲ ሃዋርያት ተጊህና ለይትን መዓልትን ክንምህር ይግባእ። ኩሉ ኣማኒ ነቲ ሕዋስ ዘይብሉ መንፈሳዊ ጸባ ቃል ኣምላኽ ለይትን መዓልትን ኣጋጣሚ ኣብ ዝረኸበሉ ግዜ፣ ግዜ እናዓደገ ቃል ኣምላኽ ክምርምርን ንነፍሱ ክምግብን ይግባእ። መጽሓፍ ቅዱስ እቶም ንቃል ኣምላኽ ንትምህርቲ ሃዋርያት ለይትን መዓልትን ዝምርምርዎ፣ ነቲ ዝተረድኦም ሓቂ ኸኣ ዝስዕብዎን ዝእዘዝዎን ኣመንቲ ብፁዓንን ብሩኻትን ኣመንቲ ከም ዝኾኑ ይነግረና። ኣብ መዝሙር ዳዊት፣ "ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከኣ ዘይቀውም፣ ኣብ መንበር መላገጽቲ ድማ ዘይቅመጥ፣ ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ፍሬኣ በብግዜኡ እትህብ፣ ቆጽላ ኸኣ ዘይረግፍ፣ ኣብ ወሰን ወሓዚ ማይ እተተኽለት ኦም እዩ ዝኸውን። ዝገብሮ ኩሉ እውን እንታይ ይኸውን? ይሰልጦ እዩ። ክብሪ ንኣምላኽ ይኹን። ናይ መወዳእታ ጥቕሲ ኣብ ግብረ ሃዋርያት ምዕራፍ 17 ጥቕሲ 11 ዘላ ክንሪኣ ኢና። እተን ቴሌፎንሲ ኣቐዲምና ሳይለንት እንተንገብረን ክንደይ ጽቡቕ ነይሩ። ረበሽቲ እየን። ቀደም ኣጋንንቲ እዮም ዝርብሹና ነይሮም። ሕጂ ኸኣ ሴልፎን እየን ዝርብሻና ዘለዋ። ቀደም ንኣሽቱ ከለና ንጎይታ ከነገልግል ከለና ልክዕ ኣብ መድረኽ ወፂእና ከምዚ ክንምህር ከለና ዋይ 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 ኣጋንንቲ ዘለዎ ወናጨፉ ነይሮም። ጸሊኻ ገሲጽካ ስለ ዝድንጉየካ እቲ ቃል ኣምላኽ ምእንቲ ክመሃር ገገጀፍቲ ሰባት ተተሸኪሞም ከውፅዎም ጌርናዮም። ኣብ መወዳእታ ናይ ጸሎት ቦታ ክፈሊና ተሸኪምካ ውሰዶ ተተሸኪሞም ዋላ ድሓር እሞ ተሰቢልዎም እቶም ዘገልግሉ ሃጥሾ ተበለሲ ኣልዕል ዘብልዋ በቃ ሰብሲቦም። እንዴት ኣለ ኣታ ሃጥሾ ኢለ። ሕጂ ኸዓ እተን ሴልፎን እየን ከምኡ ዝገብራና ዘለዋ ብኢየሱስ ስም ሴልፎን። ስለዚ እቲ ቃል ኣምላኽ ለይትን መዓልትን ዝምርምር ሰብ በቲ ቃል ኣምላኽ ዝሕጎስ ሰብ ብፁዕ እዩ። ብፁዕ እዩ። ግብረ ሃዋርያት ምዕራፍ 17 ጥቕሲ 11 ክንርኢ ከለና ሰብ ቤርያ ዝበሃሉ ኣብ ቤርያ ዝነበሩ ሰባት ንሳቶም ድማ ካብቶም ኣብ ተሰሎንቄ ዝነብሩ ዝበለጹ ደግታት ነበሩ። ንሳቶም እዚ ነገር እዚ እስኪ ከምኡ እንተኾይኑ ኢሎም ኣብ ጸጽባሕ ነቲ ጽሑፋት እናመርመሩ፣ ኣብ ጸጽባሕ ሲ ነቲ ጽሑፋት እንታይ ይገብርዎ? እናመርመሩ ነቲ ቃል ብኹሉ ፍቓዶም ተቐበሉ። ስለዚ ኣብ ጸጽባሕ ነቲ ቃል ኣምላኽ ክርዳእካ ምምርማር፣ ምንባብ፣ መንፈስ ቅዱስ ክገልጸልካ እናጸለኻ ነቲ ቃል ኣምላኽ፣ ነቲ ትምህርቲ ሃዋርያት ምምሃራን እንተኾይንና ክንምህር ዕድል ተረኺብና ድማ ንዝረኸብናዮ ኣብ መድረኽ ወፂእና ስለ ዝመሃርና ጥራይ ዘይኮነ ኣብ ኣጋጣሚ ዝረኸብናዮ ትምህርቲ ሃዋርያት ንምሃር፣ ትምህርቲ ሓቂ ንምሃር። ኣብ ሓቂ እተሰረቱ ኣመንቲ፣ ነቕ ዘይብሉ ኣመንቲ፣ ህይወቶም ክሳዕ ዝውፍዩ፣ ዝቐበፁ፣ ንኣምላኽ ዝኾኑ ኣመንቲ ምእንቲ ክንከውን ትምህርቲ ሃዋርያት ክንገብር ክንሕዝ ይግባአና እዩ ማለት። ስለዚ እታ ቀዳመይቲ ማሕበር ክርስቶስ፣ እታ ናይ ሃዋርያት ማሕበር ጸኒዓ ብትምህርቲ ሃዋርያት ከም ዝነበረት፣ ሕጂ ዘለና ድማ እታ ማሕበር ክርስቶስ፣ እታ ሰበኻ ማሕበር ብትምህርቲ ሃዋርያት ጸኒዓ ክትከይድ ይግባእ። ክብሪ ንኣምላኽ ይኹን። ወዲና ኢና። ብድሕሪኡ እንሪኦ ዝመጽእ ማለት እዩ፣ ብሕብረት ጸኒዖም ነበሩ ዝብል ከዓ እቲ ብሕብረት ምጽናዕ እንታይ ከም ዝኾነ ኣብ ዝመጽእ ግዜ ክንሪኦ ኢና። ክብሪ ንኣምላኽ ይኹን። ሳራ ሓፍትና ብጣዕሚ ሰሓቕ ኣብዚሕላ። ክብሪ ንኣምላኽ። ኣብ ጥሸው ተበሉስ ተሸኪሞሞም ክኸዱ ነይሮም ተበልኳ ተሪፍዋ። በሉ ኣብ ጥሸው ኣይትበሉ፣ ሒዞምኹም ከይከዱ።